ስናነሳ የትኛው ሀገር ላይ ኮር ናሽናል ኢንተረስት ነው። ኮር ናሽናል ኢንተረስት ነው። እንግዲህ ይሄ ኮር ናሽናል ኢንተረስት ሆኖ እንግዲህ ኮር ናሽናል ኢንተረስት ማለት ሁሉንም ነገር የሚነካ ነው። ከሴኩሪቲ ጋር ይያያዛል፣ ከነጻነት ጋር ይያያዛል፣ ከመረጋጋት ጋር ይያያዛል፣ ከሌሎች ካላት የዲፕሎማሲ ሆነ ካልጠቃላይ ግንኙነቷ ጋር የሚያያዝ ጉዳይ ነው። ስለዚህ የመጀመሪያው ቴብል ላይ ነው ማለት ይሄንን ለማስፈጸም መንግስታት ሁሉንም አማራጮች ይጠቀማሉ ማለት ነው እንዲኖራቸው። ስለዚህ በቀደመውም ጊዜ ይሁን አሁን በዘመናዊ መንገድ ይሁን የባህር በር መኖር እዛ ቦታ ላይ ነው እስካሁን ድረስ ወደ ሁለተኛው ማለት ደግሞ ወደ ሶስተኛው ማለት ሊሄድ የማይችል ወደ ቢተም ባለ ቀዳሚ ትኩረት የሚሰጠ ነው። ስለዚህ አሁን ከኢትዮጵያ አንፃር ስንወስደውስ እንዴት ነበረ እንዴት የባህር በሩን አጣ ነው የሚለው መጀመሪያ ስናየው እንግዲህ ለምንድን ነው ያጣ ነው? በመጀመሪያ ምን ያህል ምን ሆነን ነው እንደዛ ስለሆነ እንቻለው። እንግዲህ አገሪቷ ትልቅ ሀገር ነች። በጣም ብዙ ቀዳሚ ኮሎኒያሊስቶቹን ጥቶ በተደጋጋሚ ኢትዮጵያን ምን ለማድረግ ነው ከባህር በር ለማራት ሕጂ كم تسمعوا زلهم أمزي دايما دايلة تسمعكم زلهم because this is أنا عايز كاوي وناك قليل كاكر زخل أرست كم زي كونه كنجريله this is very important كم حنتي أرستي أبزيات صبوا جيروز قالت عن طريقهم قدامنا بحري كور ناشنال انترست اللي أنا عميتنا هذا اللي نايدبل كور ناشنال انترست انتهي مالتيو كل نجار كأتزغل نزي كور ناشنال انترست لما تكبر دما كل نجار كنجبر كم نخل everything is possible كل نجار كنت كأمن خلينا نتقطعنا نقط أبانا ندحنتنا نقول نجار سلزة قدستي كور ناشنال انترستس بهال حطوني أفتك بحر دما نجدن بزم داير إخا أبتمجمر يا درجة كان غموت أزل نايو كل نجار دما مسوس تحازيو نزد ما هيزبل مجمري أنت حطونا خلنا العلدة لنا يبلتني مجمري حطونا العلا بحرقة بخمي سين نايو أفتك بحري أجي أفتك بحري كبلو خلو جنرالي كاب كله كاب سوماليا بوغن سوماليا كروح بيقولوا بوغن جبت كون غل بوغن إيرترا بوغن كينيا كمون بوغن السودان كتبلت خليها هجي أفتك بحر ترايل كتزارب كل خادم مستورين التيمس كل نجار زتحازيو إذا كله كور at the core strategy دمان سيزن لنا نعود ما كل مسارحي كل تباب كل حيلي كنت كمينا يبلالو أتيلون تيبلالو أبتي تي قدامي تحطو قلنا العلا أبتي نزي حطو زن مملاسة بنخوضو اللي قعزو قدامي تحطونا العلان تاي بخمي من قدخي نتناي أفتق بحرنا حطو كسيرنا يو so again نابي يرترا أصبيبكا نمت ما تسقبر زولو أجندا يزبلكم تماليسكا نابتنا يرترا قداي أمسيخا مسقبتو دو مسجين أفريد دايلوم نتي أجندا كتاواويوان كتاماززوان رلنا I'm telling سلمتاي نزينا قرار لهم مسيلكم إزوم سبات زياتهم قبل علينا زهندسوا زلو ترى نجارن قليل نجارن كم زي كونه كم بعد زبتكي زبلوا زلو كسمعكم دليه إثيوبيا نزي كونتات بحري أقليلهم زريوا زلو يكون ولا كونتاتهم نتزدلوا زلو كفت ما يكلني كان تمجد كاني دليتاتهم من بحقناتهم من السوري كأي بحر ملسو لبتأيك زاري ينيا يونون كأي بحر ملسو لبتأيك بإثيوبيا نشانو عصب إثيوبيا سلهونش ነው 100% period ኢትዮጵያ የባህር በር ስታገኝ ኤርትራ የሆነችበት ምክንያት ይፈርሳል። አሰብ የሚባለው ወደብ ራሱ ሲሰራ ዲዛይንድ ሲሆን the way it has to only serve Ethiopia أنا بينجر زغير وكأوفي يبحل ግንባር ብርገና ሐሞድ ኣብ ግንባር ዝዋ ማዕበል ብርገና ሐሞድ ዘለካ ትህብሞ ዘይብልካ ከተቀበል احنا بقمعنا نريو ስለዚህ ተحطو ጉጉኡ 150 ሚሊዮን كم تريوا زلهم ذا فيديو أنا خمسة جرا أنا بركوان كم زي أجرم أنا بيروم ما يزوروا سلو زلوا يريو كم تريوا زلهم إذا سبزي حركاتي بعدمون تروفانديو بزح غالبا زوهابا ويونجم زوهابا سبعين برد أنت لومي زخلو زل من قد خا زحزنيو درجة ولا تمابزوريو زنبرو كعبام أب كونو خينام زك على زنبرو ويون أنت وحدث دحانيو كبلوا زخلو زنبرو سبات تجي مكونه يكلني كله نسمع لنا because تكون داي نتصور سلزخونه زيد تدناغرو له ويون تشخعلو ارستون سلازي كونه بوجله ابدي سابا سبات بوجله ابدي سابا باجت تسبيع لزلو تاريخاوي جيجا يوز فتصل زلو قبل على حزب إرترا يكون قبل على حزب تግራይ قومون قبل على حزب أمحران أورمون تاريخاو جيجاز فتصل زلو بوجله مخانو كسمر له ስለዚህ እዚ ቀሊል ሰባት بوجله
እንታይ ንቕብለኩም ኢለ ናይዚኣቶም ዘረባ ኣገዳስነት ሃልይዎ ወይ እውን ነግድን ክስማዕ ሃልይዎ ወሳኒ ዘረባ ስለ ዝኾነ ይኮነን እንታይ ደኣ እቲ ኩሉ ግዜ ኣነ እንታይ ዝብለኩም ኣብዚ ቻነለይ ዘለኹም you don't really care እዚ ሰብ እዚ እንታይ ይብል ናይዚ ሓሳብ ርእይቶ ናይዚ ሰብ እዚ ሓሳብ ዘገድሰኩም ኣይኮነን because he is nobody ዘገድስ ሰብ እውን ኣይኮነን unfortunately እቲ ዝሕዝን ክፋል ንዑ ዝከታተሉ ንኣሽቱ መንእሰያት ኣለውና ተርዲኹም ኣለኹም እዚ ካብ ኮነት ኩነነት ነዚ ነገራት እዚ ንዒቕካ ክዒብካ ትሓልፈ ኣይኮነን መልሲ ክወሃቦ ዘለዎን ክዝረበሉ ዘለዎን እዩ ስለዚ እዚ ሰብ እዚ ንነዊሕ እዋን ብዝተፈላለየ ኣጀንዳታት ሓንሳብ ብሩህ መጻኢ ድዩ ሓንሳብ ስግንጢር ድዩ ሓንሳብ ትግራይ ትዕወት ድዩ ሓንሳብ ማልያ ናይቲ እናቐየረ ንነዊሕ ሰብ ንብዙሓታቶም ኣብ ተቃውሞ ዘሎ በሊዕዎም እዩ እታ ባድላ ተኸዲንዋ ዘሎ ትክራባታ ተኸዲንዎ ደሎ ሰሪሑ ዓይዩ ወይ እውን ጎዩ ወይ እውን ኣብ ሚድያ ሰሪሑ ዝረኸበ ገንዘብ ኣይኮነን እንታይ ደኣ ብፒውርሊ ንሰባት ኣታሊልካ ፖለቲካ ክመርሓኩም እየ ሃገር ክትሃንፁ ክሕግዘኩም እየ ዲሞክራሲ ክትፈትሑ ኣብ ፍትሒ ክወስደኩም እየ ኢልካ ኣብ ፍቆድ ኣኼባ ኣብ ፍቆድ ገንዘብ ኣዋፁ ኣብ ጅባኹም ዘሎ ድሮን ኣይትብቀቑ ድሮን እንታይ ማለት እዩ ብናቱ ቋንቋ ድሮን ዶላር ኣብ ጅባኹም ዘሎ ማለትና እዩ ይልዎም እቲ ድሮናት ናትኩም ኣይትብቀቑልና ኢልዎም ነቲ ገንዘብ ኮይኑ እቲ ዶላራት ድሮን እዩ ዝብሎ ሕጂ ከም ትሪእዎ ዘለዎም በቲ ድሮናቶም ገይሩ ሃገር ከመሓድር ወይ እውን ፖለቲካ ክቕይር ዘይኮነ ባድላታትን ክራባታትን ክቕይር እዩ ርኢናዮም he is actually ተበላፂ እዩ but I mean ዓሻ እንድሕሪ ኮንካ ገንዘብካ ክትበቲ ኮንካ ሰቢት ኣነ ናቱ ሕስድና ወይ ቅዳ ህሊኒ ይኮንኩን ግን ንክንደይ መሳኪን ኣሽኪዕሎ ዝሰብ እዚ ንክንደይ መሳኪን ከማ ገይሩ ጉም ገይርዎም ሕጂ ድማ ኣብይ ኣሕመድ ሓያለ ባጀት ገይሩሉ ኣሎ ፕሮባብሊ ንኣዲስ ኣበባ ሙፍ ክገብር ከም ዝኽእል ፍሉጥ እዩ ውልሲ ፓርቲ is gonna go ንዝተወሰነ ግዜ ክትከይድ እያ እዛ ፓርቲ እዚኣ ከምዚ ኣብ ኣሜሪካ ብሄሊኮፕተርን በገለን ሸይሸይ ዘብልዎ ዝነበረሎም ድማ ኣንፃሩ ሉል ክብሉ ዝውዕሉ ዘለው ሕጂ ድማ ኣዲስ ኣበባ ኣብይ ኣሕመድ ንሓንቲ ሶምን ናይ ሶምናዊት ፈይም ናይ ሶምናዊት ዝናን ገንዘብን ልቀ ከም ጌታቸው ያላ በላ ሸርብ ክብሎ እዩ ብላዕዊ ስተይ ኮይኑ ዘሎ and then we'll see how ንክንደይ ክትቅፅል እታ ፓርቲ ናቶም ማለት እዩ እንታይ ክብለኩም ኢለ እቲ ኣጀንዳ ናይ ባሕሪ ዝበሃል ዘሎ ኩላቶም ቶም ዕሱባት ምስኦም ኮይኖም ከገልግልዎም ንዝኽእሉ ኣዋፊሮም ንጉሆም ምሸትን ናብኣዮም ሊል ዝብሉ ዘለዉ ኣብታ ቅድም ኣቢለ ብዛዕባ ኮር ናሽናል ኢንተረስት ይዛረበና ነይሩ what is ኮር ናሽናል ኢንተረስት ናቶም የውጭው ደግሞ አብይ እና የሱ መንግስት የውጭን እርዳታ ወይ ደግሞ የውጭን ድጋፍ ፍለጋ በመሄድ የፎሬን ፖሊሲውን የሀገሪቷን ፎሬን ፖሊሲ አሳልፎ ሰጥቷል እንታዩ ዝብል ዶክተር መልኪሳ ሓደ ዓብይ ኣገዳሲ ዲቤት እዩ ምስ ፕሮፌሰር ህዝቅኤልን ባሕሪ ኮይኖም ኣብ ዝዛረብሉ ዘለዎ ጉዳይና ንሰምዕ ዘለና ብልፅግና ካብ ምሕር ሓገዝ ምድላይን ደገፍ ምድላይን ዝብገስ ኣካይዳ ናቱ እንታይ ፈጢሩሎ እዩ ዝብል ዘሎ ናይ ብሓቂ እቲ ዘለዎ ኩነት እቲ ኣካይዳ ናቱ ነቲ ዘለዎ ቁጠባ ነቲ ዘለዎ ኩነታትን ነቲ ሕልሚ ናይ ስልጣኑ ንኸተግብር ናይ ወፃኢ ፖሊሲ ናይ ዓቢ ዝያዳ ናብ ካልኦት ሃገራት ዝተፀግዐን ብናይ ካልኦት ሃገራት ድጎማታት ዝንቀሳቐስ ዘሎን ናይ ወፃኢ ፖሊሲ ናይ ኢትዮጵያ ናታ ናይ ወፃኢ ፖሊሲ ዘይብላ ሃገር ገይርዋ ኣሎ ስለዚ እቲ ናይ ወፃኢ ፖሊሲ ናትና ወይ እውን ልኡላውነት ናትና ናብ ካልኦት ሃገራት ኣረኪቡ ሂብዎ እዩ ኣብይ ኣሕመድ ኣብ ዝኾነ ይኹን እሹ ነፍሱ ዝኻለ ውሳነ ከብ ዝኽእል ኣይኮነን ኢማራት እንታይ ትብል ካልኦት ሃገራት እንታይ ይብሉ ብፍላይ ኢማራት እንታይ ትብል ርዩ ንዑ ንዓዓ ክወድእ ዘይክእል ውሳነ ጥራይ ክውስን ዝኽእል እዚ ድማ መጠን ብዙሕ ናብ ካልእ ተፀጋካ መጠኑ ካባኻ ዝጎድለካ ነገር ድማ ኣሎ ልክዕ ከምዚ ካብ ሓደ ሰብ ብዙሕ ገንዘብ ተተለቂሕካ ሂወትካ በዓልካ ይኮንካ እንትዝዞ ተበክሮ ስራሕ ትወፍር ዲኻ ይትወፍርን ናበይ ክትከይድ ኢኻ እንታይ ክትገብር ኢኻ መርዓ ክትገብር ዲኻ ይትገብርን ንሱ እዩ ዝውስኑ ምክንያቱ ብዙሕ ገንዘብ ዝኡደካ ተኮይኑ ብዙሕ ገንዘብ ተጥፋሉ ነገር ኣይፍቅደልካን እዩ እንተደየለ of course እዚ ገንዘብ ኣለቂሕካ ወላ ሓንቲ ስልጣን ኣብልዕኻ ዘይብሉ ተኮይኑ ለማ ንክቕየር ክእል ብገንዘቡ በት ከም በዓል ባንክታት ዓይነት ተኮይኑ ግን if you ካብ ንብረቶም ገንዘብ ወሲድካ እንተለኻ ይከን ኩሉ ነገርካ ኮንፊስኬት ክገብርዎ ይኽእሉ እዮም they have the power እንታይ ማለት እዩ ካብ ገዛኻ ኣብ ቃልዕ ከውፅኡኻ ክእሉ እዮም ቀሊዖም ካብታ ገዛኻ ኩሉ መኪናኻን ንብረትካን ክወርዎ ይኽእሉ እዮም ነቲ ገንዘቦም ንምምላስ ስለዚ ሂወትካሲ ሙሉ ብሙሉ ክቆፃፀርዎ ይኽእሉ እዮም that's why ኣብይ ኣሕመድ ድማ በብዙሕ መንገዲ ተታሒዙ ስለ ዘሎ ናቱ ፖሊሲ ዘረከበ እዩ ይብላ ኣሎ so national security ዶ ገለ መለ ዶ ክብሉ ከለዉ እቲ ብፍላይ እቲ ናይ ኣብቲ ገባሕሪ ዝበሃል ዘሎ ብዓብይ ባጀት ሃገራዊ ቴሌቭዥን ብዓብይ ባጀት ዝድጎም ብዙሕ ፋብሪኬሽን ዘለዎ ብዙሕ
ባጀት ዝፈሶ ዘሎ ኣጀንዳ ናይ ካልኦት ስለ ዝኾነ ብዙሕ ንምፍብራኽ ዝግበር ዘሎ እዩ እቲ ኣጀንዳቲ ድማ ከም ንሪኦ ዘለና ከም ዓቢ ዓይነት መራሒ ኣብዚ እዋን እዚኣ ንስልጣኑ ዝፈታትን መድረክ ተፈጢሩሉ ኣሎ እንታይ እዩ ንስልጣኑ ዝፈታትን መድረክ ተፈጢሩሉ ንብሎ ዘለና እንታይ ክኸውን ይኽእል እንታይ ስለ ዘሎ እዩ ንዝብል let me show you one thing ስልጣንካ ዝፈታትን እንታይ ዓይነት ኩነታት ክፍጠር ይኽእል ወራት ምናልባትም የኢትዮጵያን አጠቃላይ ሁኔታ የኢትዮጵያን ፖለቲካ ሁሉን ነገር በመጥፎም ይሁን በበጎ ሊቀይር የሚችል አንዳች ለውጥ እንደሚመጣ ምልክቶችን እያየን ነው ከወዲሁ። እስቲ በዚህ ዙሪያ ምን ማለት ይቻላል? መሳይ በተለይ በአማራ ክልል እየተደረገ ባለው ጦርነት የአማራ ፋኖ ብሔራዊ ንቅናቄ ከመቼውም ጊዜ በላይ ዝግጁነቱን እያሳየ ይገኛል። በውጊያ መሃል ላይ ለ6 እና ለ7 ወራት ያሰለጠናቸውን እዛው እነሱ ተቆጣጥረነዋል ባሉት የጮቄ ተራራ አካባቢ በጎጃም ማለት ነው በምስራቅ ጎጃም የጮቄ I mean look at this man እዚ ተራ ነገር ኤርካ ክትሪኦ ትኽእልኒ ሓደ እቲ መንእሰይ ርኢዋ ኣዝዩ ንእሽተ እዩ ኣብ ንእሽተ ዕድመ ዘሎ እዩ ዕላማው ፈሊጡ ለቢሱ ዝንቀሳቐስ ዘሎ ኢና ንርኢ ዘለና እኒፍ እዞም ሰባት እዚኣቶም መጠን ግዜ ዝወሰደ መጠኑ ኣብዪ ኣሕመድ ነዚ ኩሉ ሓይሊ እዚ ብፖለቲካ ኣንበርኪኹ ኣብ መስመሩ ክእቱ ኢልካ ክትግምቶ ኣዝዩ ከቢድ እዩ ስለዚ ኣብዪ ኣሕመድ ኣብዚ ሕጂ ዘለዋ መድረኽ እሱ ዘለዎ ኩነታት ኣብ ግምት ኢኻ ከምዚ ዓይነት ምርጫታት ክመርፅ ምተገብአ ዶ ወይ እውን የዋፅኦ ዶ ንዝብል የዋፅኦ ዶ ኣይወፅኦ ንዑ ዝምልከት ኮይኑ እቲ ዝወስዶ ዘሎ ስጉምትታት ግን ናቱ ፎሬን ፖሊሲ እንተዘለዎ ነይሩ ናቱ ንሱ ዝቆፃፀሩ ናይ ወፃኢ ፖሊሲ እንተዝነብሮ ነይሩ መንገዲ መቐየረ ምክንያቱ ሪጋርድለስ ብዘየገድስ እንታይ ዓይነት ሓይሊ ኣለካ ስኻ ክንዲዚ ዝኣክል መንእሰይ ኣንጻርካ ተበጊሱ እንተሎ እሞኻ ኣብ ድርኩ ኺት ዓዲ ኮፍ ኢሉ ዘሎ ብህዝቡ ዝድገፍ ዘሎ ካብ ገዝኡ ዝወፍር ዘሎ ብህዝቡ በዲውን በቡን ተመሪቑ ዝኸይድ ዘሎ እንድሕር ኮይኑ you will have a big trouble ከቢድ ፀገም ይክልወካ ከቢድ ፀገም ይክልወካ ቃልሲ ኣብ ጎደባ ሃገር ኮንካ ድዩ ኣብ ካልእ ርሑቕ ቦታ ኮንካ ድዩ ከቢድ እዩ ኣብ ድርኩ ኺት ናይ ህዝብኻ ኮንካ ኣብ ሕቑፊ ህዝብኻ ኮንካ ቃልሲ ግን ሓደ ትርጉም ኣለዎ እዚ ካልኣይ ድማ ሞራል ኣለዎ ንምንታይ ይቃለሱ ኣለዉ ንምንታይ ዕላማ ይዋድቑ ኣለዉ ይፈልጡ እዮም ስለዚ ልዕሊ ኩሉ ድማ እንታይ ክረኽቡ ይኽእሉ እንተተቃሊሶም ከይፈልጡ እዮም እንተደይተቃሊሶም እንታይ ይወርዶም ኣሎ እንተተቃሊሶም እንታይ ክረኽቡ ይኽእሉ ዝሕጂ ዘላ መድረክ ድማ ይርእዩ ኣለዉ ስለዚ ንኣብ እዚኣቶም እዞም ንሪኦም ዘለና ሓይልታት ንማንም ሃገር የፅበኩም ኢቨን ኣሜሪካ ከምዚ ዓይነት መንእሰይ ኣብ ውሽጣ ተዓሊሙ ብረት ሒዙ ዝቀሳቀስ ተዘሉ ንኣሜሪካን ስጋት እዩ ኣሜሪካ ኣፅዋር ስለ ዘለዎም ክድብድቦም ክእል ነው ንህዝቢ ኩሉ ክትቀትል ተኮይንካ ብሓይሊ ካ ይውዳእን እዩ ውሽጣዊ ፖለቲካ ብሓይሊ ጥራይ ክትውድኦ ይትኽእል ኢኻ ስለዚ ኣብ ኖርማል ግዜ እቲ ዝዓበየ ሓደጋ ናቱ ካብ ኤርትራ ክመፅእ ዝኽእል ካብ ግብፂ ክመፅእ ዝኽእል ወይ እውን ካብ ስግንጢር ክመፅእ ዝኽእል ኣይኮነን ናይ ዓቢ ፀገም ኣብታ ትሽትሹ ዘሎ ፀገም እዩ እዚ ፀገም እዚ ካብ ግዜ ናብ ግዜ እዚ ትሪእዎ ዘለኹም ናይ ፋኖ ጥራይ እዩ ናይ ትግራይ ወታደራዊ ቅልፅም ምድላዋት ተሪኻ ካልእ ኣርእስቲ እዩ ሸነ ነዚኦም ይርኢ ስለ ዘሎ ተመሳሳሊ ዓብ ወታደራዊ ምንቅስቃስ ዝገብር ዘሎ እቶም ተረፉ ዓፋር እቲ ናይ ዓፋር እዚ ምስ ኤርትራውን ርክብ ዘለዎ ዝበሃል ዘሎ እሱ እውን ዓቕሚ ሰራዊቱ እናዓበየ እናገጀፈ ዝኸይ ዘሎ ኢንፋክት ክንምንታይ ምስ ኤርትራ ምቅራብ ኣለዎ ግን እቲ ምዕባለ ናቱ ቅልጡፍ ዝኾነ ሓይሊ እናደለበ ዝመፅእ ዘሎ ሓይሊ እሱ ሶማል ይርእዩ ኣለዉ ነዚ ስለዚ ናብ ቃልሲ ተመሊሶም ጉዳዮም ክሕይሉ ክኽእሉ ኣለዎም ቤንሻንጉል ደይነው ስለምንታይ ከምኡ ይገብሩ ኣለዉ እንድሕር ኢልካ ነፍሲ ወከፍ ክልል ወይ እውን ህዝቢ ሓደ ነገር ተረዲዎ ኣሎ ዓቕሚ እንተዘይብልካ ኣብዛ ሕጂ ዘላ ኢትዮጵያ ወይ ናይ ፅባሕ ኢትዮጵያ ክትህሉ ይኮንካ ኣብዛ ሃገር እዚኣ ቦታ ክህልወካ ኣይኮነን ወይ ተተቆይስካ ተንበርኪኽካ መሬትካን ገሌኻን ከሲርካ ክትነብር ኢኻ ኦሮሞ ዳ እንታይ ገብር ኣሎ ሸነ ጥራይ ድኖ ኦሮሞ ሰራዊት ናይ ብልፅግና ሙሉእ ኦሮሞ እዩ ፍሉይ ሓይሊ ናይ ኦሮሞ እዮም ዝብልዎ ስለዚ ንኸምስሉ እዮም ናይ ብልፅግና ሰራዊት ዝመስል ዘሎ እምበር ብዓብዩ ናይ ኦሮሞ ይትእዝናቱን ክሉ ስለዚ ኦሮሞ ነብሱ ዝኻለ ገጅፍ ሰራዊት ናይቲ ሃገር ንክልል ኦሮሚያ ይቀሪብዎ ዘሎ እጂ ንኣዲስ ኣበባ እንተወሓደ ክከላኸልሉ ንክልል ኦሮሚያ ክዋግእሉ ይደሊ ኣሎ ኣብኡ ከሎ እቲ ሸነ በቲ ሓደ ምውፅኡ እዩ ሸጊርዎ ዘሎ እምበር እዚ ንሪኦ ዘለና ኩነታት እጂ ኣቃሊልካ ክረ ኣይኮነን ናብ ከምዚ ዘላ ሃገር ኣብ ከምዚ ዝመሰለ ብድሆ ዲኻ እዞም ፋኖ እዚኦም ቅድሚ 2 ዓመት ምሽ ከምዚ ክዳን ክክደኑ ብረት ክሕዙ መብዛሕቶም ዕንጨይቲ ሒዞም እዮም ደሪአኩም ነይራኒ ዕንጨይቲ ሒዞም ሓደ ከይዱ ሓደ ካባተ ወይ ክልተ ካምቻ ናይ ወታደር ከም ድማ ብረት ዝሓዘ what happened who is funding them I don't know I don't think they have funds they have just learned መብዛሕትኡ ብረት ካብ ፀላዮም ይወሲዶሞ ካብ ቀፂሎም ድማ እቲ ኦርጋናይዜሽን ኣብ መንጎ ህዝቢ እናኾኑ ይኸዱ ስለ ዘለዎ ተቃልሲ ደገፍ ከም ዘሎ ኣብ እንታይ ድብል ሰብ ሃብቲ ናይ ኢትዮጵያ ይሕግዝዎም ኣለዉ ሰብ ትካላት ናይ ኢትዮጵያ ናይ ኣምሓራ ይሕግዝዎም ኣለዉ መብዛሕትኡ ምስ ኣምሓራ ርክብ ዘለዎ ኣብ ብፍላይ ኣብ ክልል ኣምሓራ ዘሎ
ንፋኖ ከም ዝሕግዝን ከም ዝድጉምን እዩ ዝንገር ስለዚ ሓቅነቱ ኣለዎ ድዩ ሓሶብ ብዘይገድስ እዚኦም ንሪኦም ዘለና ብቐሊሉ ክድቅሱ ዝኽእሉ እዮም ኢልካ ክትኣምን ኣይትኽእልን ኢኻ ሓድሽ ዝመፁ ዘሎ ናብቲ ገድሊ ድማ ረእዮ ምናልባት ምስ ሰውራ ናይ ኤርትራ ኣተሓሒዝካ ክትሪኦ ከለካ ከመይ ይኸውን እዚ እንድሕልኩምኒ ሰውራ ናይ ኤርትራ ኣብቲ ደጀናቱ ክኸውን ከሎ ካብ ህዝቢ ንፅል ዝበለ እውን ነይሩ እዩ ዋላ ካብ ትሕቲ ህዝቢ እንተነበረ ህዝቢ ኤርትራ ኣብ ከባቢ ሳሕል ዘሎ ውሑድ እዩ ብመንፅርቲ ህዝቢ ኤርትራ ኣብ ካልእ ዘሎ ስለዚ ናብ ሰውራ ንክኸይድ ኦኬ ሳሕል ጥራይ ኣይኮኑ ነይሮም ዝተፈላለዩ ቦታታት እውን ነይሮም እዮም ናብ ደጀን ክኸይድ ናብ ሰውራ ክኸይድ ክንደይ ከም ዝሽገር ዝነበረ ህዝቢ ኤርትራ ይንገር እዩ ቀሊል ኣይኮኑ ነይሩ ሰውራ እዚኣቶም ግን ድሕሪ ኣብቲ ከባቢቲ ዓድኻ ኣብ ብልፅግና ዘይቋፀሩ ዓታት ኣዝዩ ብዙሕ እዩ ኣብቲ ከተማታት እዩ ዘሎ እንትኽእል ስለዚ ናብዚኣቶም ከድካ ክስለፉን ኢትስ ናት ዳት ሃርድ ወረግቲ ተዕሊሞምን ገለ መሊዮን ምዚ ናይ ስለያ ድሮናዶ ሳተላይት ዶግለዶ ኣብ ዝበሃለሉ ዘሎ ኣብ ሰጣሕ ጎልጎል ከምዚ ኢልካ ትዕለም ድሕሪ ኮንካዚ ግን ንምንታይ ተኣቢ የለን ማለት እዩ ካ ክትብል ትኽእል ብሓፈሻ ንሪኦ ዘለና ኩነታት ንኣቢ ምሽባሕ ክረክብ እታ ኣብ 4 ኪሎ ሰሪሕዋ ዘሎ ኩርሲ ክቕመጣ ድያ ይቅመጣን ካልእ ርእሲ ክኸውን and yeah this is going to be very instrumental ኣብዚ ንኸዶ ዘለና ጉዕዞ ማለት እዩ ብልፅግና ሞራል ናይ ሰራዊት ወላ እዚ ስለምንታይ ካብ ሶሻል ሚድያ የውፅዎ ገለገለ ዝብል ሰብ ኣሎ ቢካዝ ፀላዮም ክሪኦ ስለ ዝደልዩ ፀላይ ክሪኦ እሞ እቲ ወታደራት ናይ ፀላዩ ድማ ጥንቃቐ ክወስዱን ህዝቢ ድማ መንገዲ ክጨርም ከም ዘለዎን this is very important the war is ወታደራዊ ኩናት ጥራይ ዘይኮነ ሳይኮሎጂካል warfare እዩ ዓብይ ናይ ፕሮፓጋንዳ ኩናት እዩ ዘበነ ሶሻል ሚድያን ቲክቶክን ስለ ዝኾነ you need to show your power ያ ፀላይኻ ክፈልጠካ ኸሊ ሓይልካ ክትብል ትኽእልኻ so be it ንህዝቢ ኣብ ጎንኻ ክስለፍ ፀላይኻ ድማ ህዝቢ ክንፅሎት ኮይኑ you have to show your power ዓቕሚ ከም ዘለዎም ተስፋ ክገብር ክልፅም ቅድሚ 2 ዓመት ዝክርዶ እየመጡ ነው ክበሃል ከሎ ናሽቶ ከሎ ፋኖ ክሳዕ ክንዱ ከሓይለ ከሎ እየመጡ ነው ኣዲስ ኣበባ ሲ ኣብቲ ናይ ማራቶን ዝግበረሉ ዘሎስ ይመፁ ኣለዉ ኢሎም ሲ ይምነዩ ነይሮም እዩ I think probably now ክመፁ ከም ዝኽእሉ ኣብ ባይታ ይረአ ኣሎ ስለዚ እዚ ወዲ ዝን እዩ ነቲ ብልፅግና ለይትን መዓልትን ከም ዝነፋፋሕን ከም ዝትኮስን ዝገብሮ ዘሎ ኣብይ ኣሕመድ ግን ንፋኖ ዋላ እኳ ፍርህ እንተለዎ ቀንዲ ፍርህናቱ ናብ መን ዘተኮረ እዩ እንድሕር ኢልኩም ናብ ተጋሩን ናብ ህወሓትን ናብ ሻዕብያን ዘተኮረ እዩ በትግራይ ውስጥ ችግር ለመፍጠር እየተንቀሳቀሰ ያለው የወያኔ ቡድን አሮጌ የፖለቲካ ሀሳብ፣ አሮጌ አመራር፣ አሮጌ አመለካከት ያለው ነው። በትናንትናው አመለካከት፣ በትናንትናው አስተሳሰብ፣ በትናንትናው አካሄድ አንድ ዘዴ ሳይቀይር ፍላጎትና ጥቅሙን የህዝቡን ሳይሆን የራሱን ፍላጎትና ጥቅም እንደ ትናንቱ ማስቀጠል ይፈልጋል። አሮጌ ሀሳብ ስለሆነ መሳካት አይችልም። ለምሳሌ በ1980ዎቹ ህዝባችን እንደ ዛሬው ሳይነቃቃ፣ እንደ ዛሬው ነገሮችን ሳያገናዝብ፣ እንደ ዛሬው ሳይደራጅ ሰዎች አንደኛ መሪ ሆነው እኛ ደጋፊና አጋዥ ሆነን አንደኝነታቸውን ተቀብለን كيف تريوا زلهم زانا روما زغبرا انترفيو انديا هوحات بتعمي كنقف زفتن بالتعمي قبل الهوحات زلو برداتا كالارسي بحكي هوحات كليلو بتعمي نوحاسي بزرباس كسعرو يدلي دلو ويدا كوينات بزربات راي سلازي وداي ينبر ني هوحات نملاي وين ببروباغندا هوحات نمدخم زبلو زلون زخدو زلون كالارستي يقداس إذا قد يزيا ببروباغاندان بزربان تراي كتودا تخل زرا كنات هنا يكونتن سلزي they have to find another way تقرا تي كلمه قد كده لك خلالو نزنا يصمدو دما مسونا قنابرو مالتيو بزح يزغبر زلوني زي سلتات كمتري وزلون لايك البومناتهم يقين زلو هوحات ولا حنت تاريخ زي بلو ولا حنتكم نجر كجبر زي كاله أنا أسرع شوعاتنا محديرو ولا حنت زي جبري زبل أنتي زمرقو أباي قدب زبال ويكا قرد زبال أبزبني هذا تصرحي 700 ودي أم خلوي متيو صريحي ودي هي زبل زلو نال بازا كوريدور لمعاتي جيرو زخون أبزبنو دما حجر بكينات بقلن ببليونات زتمن كسارة فتيرو لالو بزخوني سرح له ديو أي سرح له ناي إثيوبياوين قداي كوينو نهوحات نمسيتان بتعمي نويح رح كازخيد جدما كم زاتري وازلهم مسير ترى نتصمدو نحوس كدما أتاك عبي أتاكن متقعتن يوم زقبرو زلو قال إني مس عالم محبرسب عالمون كتححزو تبلصقنا بزو هيز صعر زلو بزو غزي دقي مالكم يزا ناي حوتي منقسقاسات بتتقاقامي يوم زتقمولا زلو زي تشوك بوينت زبحال زلو زناي اصوا ناي حوتو زقبرو زلو إيران زقبرو زلو نسو أكال كم حدا أجندة كونهم بتعمي يمسعرو زلو زي سنس 1951 narrow waterway Suez Canal قلنا مالتي Suez Hormuz and have been used as strategic triggers
to force political change or spark wars. زي مصاب بوتات أزي أقدست مخانم يوز تكست article ناتو قتيلو geographic ولاني أنتني شعبياون زعبا شعبيات وصل article ناتو ما أديو تقطرينا نملو أزي بزح article يوم زعبا يرترادو توزلو أتيت أمدو حنتي نايت أمدو زوجوا latest كريكم يمزع choke points اللي تتعهس نمحبر سب عالم كفلتو زدلي وزلو يم أمين كم تمنيت كتب لون دي خاتخل نخم النيل لهم زجبر ويم كتب لنا تغليغا ناي مودة تسعات لو من موت ما زلوا let me show you this one I'll combine both of them هو حتى شعبيانسي أم ناي مودة ساعات بس يحملوا زبلي تايبل له end state incompatibility يوم زبلوا داتا ساعات war time coalition أبغى كوينات زرزلو صمدو the case of صمدو يلوم نزل صمدو ناتا نجزي كوينات زجبر زلو مدلوات كم مخانو جيروم يوم زقل زلو أبزيجي دايم زبلو زلو نتسامر كنريان ده رخينا تصمدو زبحال زلو يبلو is described as a tactical convergence between Eritrea, the TPLF, and factions of Amhara Fano against Ethiopia's federal government. So تصمدو من سيرترا من سيرترا هو حات كفالنا يفانو ريغا نقول فانو يبلوني مغنيات كي كبدو بيلوم factions of Amhara Fano again كمان ما نقولي تقصوني مبزي أنصار بلتقنا كم زخونة it's not a formal alliance but a temporary alignment but solely around a shared adversary تغكلي الزربازي بتزق برزولو صمدو دما فلوي علامة وي استراتيجيكاو متسار سلو زلو دي كوني ملو بملو أب حدا صلاحي سلجلوهم يبلو ترديوا مالا yes they have one adversary حدا صلاحي لهم سودما بلتقنا يبحث نعو نملاي دما صمينو مالو يبلو at least ملو نتا زربان تدي قلتوا كفيلا وقن صبو زخنا مجلسي قصيلهم تايب للوبزي أبزي أكريكم so قصيلهم تايب للون تريقمم core problem and state incompatibility. Strategic alliance require both a shared threat perception and a comparable vision for the post-conflict order. الجنتايبلو strategic housing الناس بهالمبزحت جزء اتزلكات أجمع حبراو مرداتنا اتزلكات أجمع كل غل ويبده كون غل كم لما compatible زي السمامع رأي نمساعد حرتي كنتات مستفاد هدما زي السمامع رأي كل وكم زغلي زي السمامع مغنيات قوي بلهم إرترال ولا وتهجريا سلام الرقاتنا بتزوج بعد ما يقدسا توم قالوا توش إثيوبيا زلوا دما زقت لنا سرعات له نسك اللي لنا له زرقنا سرعات له زبال عنان زبال عنان زلوا سرعات له نعكنا لينا يبلوا أبزيا كلهم سبات يسمى معين باستراتيجيكا ولا تكتيكاوي so that has only the former its members visions for Ethiopia future are mutually exclusive كومنت يبلوا وجي إثيوبيا سي مسحرة دحري نعبي أو دقوم مسي كرروا يكونون يوم كبالو يوم ስለዚህ ክባልዑ ስለ ዝኾኑ ታ ኢትዮጵያ ሓበራዊ ርዲት የብሎም ቶም ህወሓት ኮኑ ቶም ፋኖ ናበልዮም ነቲ ህዝቢ ሰብ ተርእይዎም ማለት እዩ Eritrea seeks permanent Ethiopian fragmentation viewing any strong centralized Ethiopian state as existential threat ታይም ዝብሉ ዘለዉ ናይ ኤርትራ ዕላማ ክኸውን ዝኽእል ኣብዚ ንዘላለም ኢትዮጵያ ዝተመቓቐለትን ዝተዳኸመትን ከምኡ ድማ ሓያል ዝኾነ ማእከላዊ መንግስቲ ዘይብላ ክትከውን እሞ ንሓዋሩ ኤርትራ ስጋት ከም ዘይትኸውን እዮም ዝደልዩ ዘለዉ ይትበሃል okay I mean it's not such a bad thing ትብልዎ ዘለኹም ሲ ሳዕ ክንዱ ሕማቕ ነገር ኣይኮነን ክንሪኦ ከለና ኤርትራ ትብሎ ግን ደይበሉ ትበዓልኹም ካብ ኣፋ ስለ ትምንጥርዎ ዘለኹም እምበር ህዝቢ ኤርትራስ ነቲ ትብልዎ ዘለኹም እውን ኣይፀልኦን እዩ ፖለቲካሊ ጥንቃቐ እውን ስለ ዘድልዮ ዘረባና its tolerance for the TPLF tactical and not ከምኡ ድማ ንህወሓት ኤርትራ ንህወሓት ፅመሞ ዘላሲ ንግዚኡ ይምበር ንሓዋሩ ዕርቂ ገይሮም ማለት ኣይኮነን ይብልሎ መጀመርያ ክልተ ስርዓታት ዕርቂ ክገብሩ ድዮም ኣይገብሩን ንህዝቢ ክዓርቁ ተፈቲኖም ይኸትር እዩ በዚ ኸት ትዕቅኖም ዕርቂ ናይ ክልተ መራሕቲ ብሓደ ስለ ዝገበሩ እኹል ኣይኮነን ህዝቢ ክዕረቕ ዕድል ክትፈጥር ክትክእል ኣለካ ምሁራት ክዕረቑ ምሁራት ብሓደ ክሰርሑ ስኮላርስ ብሓደ ክራኸቡ ምፍታን ዘላቒ መፍትሕን ዕርቅን ክትገብሩ ምስ ትደሊ ትኽተሎ መንገዲ እዩ ሕጂ ናብ ፅምዶ ተመሊስና እንተሪእና እንታይ ይገብሩ ኣለዉ ምሁራት ኣብዚ እዋን እዚ ኣብ ብዙሕ ቦታታት ይራኸቡ ከም ዘለዉ ይበፅሓንሉ ሓበሬታ ምናልባት ቅድሚቶም ከውፅዎ ዝግብኡ ኣቐዲመ ከውፅእ ስለዝኽእል ስለዘይብለይ እምበር ኣነ እውን ገለ ክፋላት ስርየ ኣለኹ እቲ ሓበሬታ ምስ መፅእ ድሓን ኣነ እውን ድሕሪ ሸር ክብለልኩም እየ ስለዚ ኩላቶም እቲ ዝብልዎ ዘለዉ
كلاتهم تحبابيروم نعنا كهرم سلوز دليمبر حبراوي علامة يبلو من يبلو اتم هرامن مقتالن مجمريا تبلصقنا بعل جمير وصلو زلو اتم كالوت نخمكتو نخملسو ويون نتمصيوم زلو حدغا نمملاس ترايم تاخيبوم زلو امبر نحده كال فلي حيل كارمو وين كداخمو زغبرو ነገር የለን ስለዚህ እቲ ፈተና ዝያዳ ባኣኻቱም ተጀሚሩ ስለዘሎ ወይውን ነዊሕ ዋን ቀጽሉ ስለዘሎ እቶም ካልኦት ሃገራት ዝገብርዎ ዘሎ ጉዳይ ነፍስኻ ምክልኻልን ነቲ ዘሎ ወሪድዎም ዘሎ ብድሆ ንምስዓርን እዩ እዚ ሓደ ካብቲ ብጥንቃቐ ምዕዛብ ዘድልዮ ምዃኑ እዮም ዝነግሩና ዘለዉ ቀፂልካ ኣብ ቀይ ባሕሪ ስግር ክንብል ካልእ ኣገዳሲ ርእሲ ስለ ዘሎ Houthis were backed by Iran say they've attacked a Saudi oil facility with a drone. Earlier, a fire broke out at the Aramco facility in Jizan along the kingdom's Red Sea coast. Saudi Arabia's energy ministry says the blaze has been extinguished and there are no casualties. And Yemeni media are reporting an attack on the strategic port of Al-Makha, which is just north of the Bab al-Mandab Strait. Several explosions have been reported at the port. Yemeni media says the strike was carried out by the Ansarullah Houthis, but it has not claimed the attack. Now, Yusuf ሕጂ ከም ድንዮ ዘለና ሕጂ እውን እንተኾነ ሑቲ ብተደጋጋሚ ኣብ ናይ ስዑድያ ናይ ነዳዲ ቦታታት መጥቃዕቲ ይገብር ከም ዘሎ ይዝንገር ተደጋጋሚ ኣብ ናይ ኢራን ኣብ ናይ ስዑድያ ናይ ነዳዲ ቦታታት ብተደጋጋሚ ሑቲ መጥቃዕቲ ይገብር ከም ዘሎ ይዝገር እዚ ጉዳይ እዚ ኣቕሊልካ ክረአ ዝኽእልን ሸለሊልካ ክሕለፍ ዝኽእልን ከም ዘይኮነ ኢና ንሪኦ ዘለና ሑቲ ንስዑድያ ብዓቢ ደረጃ ይፍትና ከም ዘሎን እቲ ፈተነ ናይ ሑቲ ኣብ ከመይ ዝኾነ መድረኽ የጋጥማሎ ኢና ንብል ዘለና ክሬዚ ኣብ سعودية هذا عبي كده أنت جبر الله هذا عبي ركب شركة تفتر الله أبز بحاله زلوا جزية من زمان قاعد تجبروا زلوا طيب مالتي زي we don't care we really don't care أنت تجبر لهم تركودي دم زلوا باكستان ديو we don't care يوم زلوا زلوا زي سعودية تي من يخاطب له زي حوت زبحال زي تجبره زي قدسون زي عطون كم زي كوني زي نقدر زلوا لذي بزي من قد زي كن ريو خلنا ናይ ብሓቂ ስዑድያ ኣክብድ ዝበለ ደረጃ እያ ዘላ ሕጂ ገለገለ እንዳብልፅግና እንታይ እዮም ዝብሉ ዘለዉ ኤርትራሲ ኣብዘይ ጉዳይ ኣትያላ ኣብዚ ጉዳይ እዚ ምክንያቱ ሓደ ክፀርፍ እኳ ኣይደልን እንደገና ሓደ ናይ ብሓቂ ብቱኽ ዝኾነ በትኪ ዝኾነ ኩርኩር ናይ እስራኤል ኣሎ ምሁር ባህላይ እንታይ እስከ ኢሉ ፅሒፍሎ መሲልኩም ከምፆ ኣይደልን የገፁ ትርሓቅ ني إسرائيل نمحجواست بايلنديو أمونغ السعودية إيرتران بأسك فترة يلنديو مسكينة السعودية بحوتي تقطقات نقص إيرترادما نتحون نحوتي أكد داس حبريتان مستيرن بدقافن يبويب حوتسي كبير ترحجز يدليمو كبير ترحجز وسيدو فؤاد وسيدوسي قبل علي السعودية متقعتي كبرالو يلو كاي كم من زفت إسرائيل يزغم سبدو ديك ساعة كندزي قال لي سبدك ساعة كندزي فحي بلوي بيجدل لنا مهوري بهالاي حابز زخف وردت رئي فلتني يعني قال سبات ناي بحكي نيرتران مدمساس ويرترا حكى خلهم سي I don't know نابي كخدو خمس غول برجزتي بإسرائيل كوين كخمس جبر نا إسرائيل أجندة أنت كم زغنت فلتها برجز بعثتهم كم زغفل فلوتي لذي بزقوا داينا يمن ريوزلنا ويدا حوتي زيك الربس لزخون بر ويون زخولهم سلازي Maris in Yemen's capital, Sana'a. Yusuf, this seems to be a fight back by the Ansarullah Houthis. Just take us through the latest on what the incidents actually mean. Well, this is the first time in several months that the port of Mukha has been attacked by, according to reports, Ansarullah Houthi movement. This is a port that's under the control of the Yemeni armed forces. The Ansarullah Sana'a government had control of the port of Al-Mukha in 2016 and 2017, but then it was taken over by the Yemeni government forces. The Ansarullah Houthis have been trying to regain control of the port of Mukha because it's right there next to Bab al-Mandab. It gives them a very strategic advantage to monitor all of the تريوالهم تي أبزاد السيد كسو يلحق كم زلوا تحط زبال أنا بناتي جمجام انتي جم جمانيرة زخوني يكون متقعت جيرو كسابزي عدن زلوا بوتاتات كسفح في كفتن كم زخونتي حوت زبال نزي كما قمنا بابل مندب كقاصرو كفتن كم زغل فلوتيو فلذي we are going to witness ولا civil war أبزع عدزي كل عالي خلي وكبيت كوينات كبر خلي زبال زلوا كابزيرو استبقى سيكون جن حنت نجر كان ريان غل حوتي نزي بابل مندب وجن يمن زلوا تغلالا كقاصر كفتن كم زغل فلوتيو معناته نزي كقاصر تغيلو full leverage كلويو ملو حيل كلويو and nobody
ዝኾነ ይኹን ሓይሊ ኣናኢሱ ክሪኦ ከም ዘይክእል ፍሉጥ እዩ ኣፍኮርስ እቲ ቦታታት እቲ ድሕሪ ኣብኡ መፅኡ እውን ከቢድ ዝኾነ ደብዳባት ከምዚ ናይ ኣሜሪካ ኣብቲ ገማግም ባሕሪ ናይ ሕርሙስ ትገብሮ ዘላ ብእስራኤልን ብኣሜሪካን ኣብቲ ገማግም እውን ከቢድ መጥቃዕቲ ክመፅእ ከም ዝኽእል ፍሉጥ እዩ ግን ሑቲ ዝገብሮ ኣብዚ እዋን ኣገዳሲ እዩ ንስዑድያ ዝኾነ ይኹን ምንቅስቃሳት ከይትገብር እንታይ ዝገብራ ዘሎ ኣብቲ ናይ ነዳድን ካልእ ስትራቴጂካዊ ቦታታትን ብዝተደጋጋሚ መጥቃዕቲ ይገብራ ስለ ዘሎ ስዑድያ ዝኾነ ይኹን ካልእ ሕማቕ ነገር ንከይትሓስብ ከሰንብዳ ክፍትን እዩ ነቶም ካልኦት ድማ ነቶም ናይ የመን ዝበሃሉ ዘለዉ ኣዶንቲንክ ነብሶም ተኸላኺሎም ንሑቱ ዝኣክል ጠጠው ከብልዎ ይኽእል እዮም ኣይብልን እየ ግን የመናውያን ተዋጋእቲ እዮም ነዚያ ክርዳና ክኽእል ኣሎ የመናውያን ኣዝዮም ተዋጋእቲ ህዝቢ እዮም ውግዝ ዝፈልጡ እዮም ናይ ብሓቂ ውግዝ ዝፈልጡ ህዝቢ እዮም ከም ካልኦት سعوديين وين كمزون هاجرات خليج غيركم كيتوزو دير very warrior mentality ዘለዎም እዮም and ስለዚ ክልቲኦም እቲ ሰራዊት የመን ዝበሃል እውን የመን ስለ ዝኾነ ወላኳቲ ኮኦርዲኔሽንን እቲ ኩነታት ናቱን ከመይ ከም ዝመስል ሙሉእ ብሙሉእ መልሲ ክበኩም ኣይክልኒ እቲ ሰራዊት ናይ የመን ዝበሃል ዘሎ ናይቲ መንግስቲ የመን ብስዑድያ ዝድገፍን ዝድጎምን ብካልኦት ሃገራት ዓለም ኢንተርናሽናል ኮሚኒቲ ዝድገፍ ዝበሃል ኣዝዩ ሓያል ዝኾነ ወታደራዊ ዓቕሚ ዘለዎም ኮይኑ ይስምዓኒ ግን they can still put in a fight ክዋጉስ ወይ ጠጠው ክብሉስ ዝኽእሉ ኮይኑ ይስምዓኒ ኩሉ እዚ ንሪኦ ዘለና ምስቲ ብልፅግና ዝዛረቦ ዘሎ ናይ ቾክ ፖይንት ኮንሰፕት እንተሪኢኻዮ ነታ መፃብቦ ምቁፅፃር ዓብይ ሓይሊ ክበካ ከም ዝኽእል ስለዚ ስዑድያ ንባዕላ ወሪድዋ ዘሎ ሽግር እቲ መፃብቦቲ ኣብ ኢዳ ስለ ዘየለ ካልኦት ሓይልታት ስለ ተቆፃፀርዎ እዮም ዝብሉ ዘለዉ እዚ ድማ geographic bottlenecks connecting these points allows states to impose massive costs on global powers and with minimal direct contact ስለዚ ነዚ ቦታታት ነዚ ጂኦግራፊካዊ ስትራቴጂካዊ ቦታታት ክትቆፃፀር ምኻል ብውሕድ ዋጋ ንዓበይቲ ሃገራት ንቁጠባ ዓለም እውን እንትኾነ ዓብ ሓደጋ ክትፈጥረሉ ትኽእል ኢኻ ይብሉ ኣለዉ ስለዚ እዚ ናይ 26 ሽፍት asymmetric warfare ዝበሃል ክልተ ተመጣጠንቲ ሓይልታት ጥራይ ኮኑ ክዋግኡ ዝኽእሉ እንታይ ዳ asymmetric ዘይተመጣጣኒ ኩናት ወይ እውን ዓብይ ምስ ንእሽተይ ንዓብይ ከንበርክኸሉ ዝኽእል ኩነታት ኢና ንርኢ ዘለና ኢራን ኣሜሪካን እስራኤልን ብምሎም ክትንበርክኽ ክኢላ ኣላ ከምኡ ድማ ሑቲ ንብሙሉእ እቲ ከባቢቲ ከም ድሌቱ ክገብሮ ምኻሉ እዚ ነብሱ ዝኻለ እዩ selective disruption ዩኤስ ኢራን እቲ ናይ ኢራን ኩነታት ንሪኦ ኣለና tactical pressure instead they use drones so ብልፅግና እንተተረዲእኩም ትዘረባሲ ንእሽተይ ሓይሊ ከም ፋኖ ንዓብ ሓይሊ ዓብ እኳ ኣይኮንኩምን ግን ንሓደ ጋሕማጥ ሓይሊ ከም ብልፅግና ጥዋዕዋዕ ከብሎ ከም ዝኽእልን ካልኦት ህወሓት እውን ከምኡ ክገብሮ ከም ዝኽእል ጥራይኹም ክትግምግሙ ዘለኩም እዩ እቲ ዘረባ ንካልኦት እዮም ሶም ንምህር ኣለና ዝብሉ ዘለዉ when Saudi Arabia diverted ቀፂሎም expanded reach Iran's use of Houthi proxies in the Bab el-Mandeb shows how maritime pressure can be exported across connected corridors ስለዚ ብሓፈሻ እቲ ንሪኦ ዘለና ኩነታት ሑቲ ዝገብሮ ዘለውን ይገልፅዎ hyper vulnerability እዚ ሕጂ ዘለናዮ modern supply chains prioritize efficiency over security ስለዚ እቲ ዓለምና ኣዝያ ኮኔክትድ ኣብ ኮይና ትሉ ዘላ ዓብይ ቅልዑነት ድማ ፈጢሩሎ ይብሉ and then እቲ ድሮናት ክትገዝኦም ክሰርሖን እውን ክሳዕ ክንዱ ከቢድ ስለ ዘይኮነ ኣብ ዝኾነ ይኹን ዋላ ንእሽተይ ሃገር ወይ ሃገር ዘይኮነ እውን ንእሽተይ ዕጡቕ ጉጅለ ቴክኖሎጂ ገዝዩ ከፍርን ከማዕብልን ባዕሉ ሞዲፋይ ገይሩ ድማ ከቢድ ቴክኖሎጂ ከተኣታትዩ ይኽእል እዩ ስለዚ እዚ ነቲ ጉዕዞ ዓብይ ሓደጋ ክፈጥሮ ዝኽእል እዩ ብንእሽተይ ቴክኖሎጂን ብሕሱር ቴክኖሎጂን ዓበይቲ ቢዝነሳትን መራኽብን ኩነታትን ክትቅይረሉ ትኽእል ኩነታት ተፈጢሩሉ እዮም ዝብሉ ዘለዉ ስለዚ ላንድ ሎክድ ዳብል ዳሜጅ ላንድ ሎክድ ኮይንካ ድማ ክልተ መቕፃዕቲ ክድንግፅሎም እዮም ደልዮም በቲ ኣብቲ ገባሕሪ ዘይብልካ በቲ ድማ እቲ ንስኻ ትጥቀመሎ ዝነበርካ እንተተዓፅዩ ድማ ዝገደደ ሽግር ይፈጥረልካ እናበሉ ኤኬስታዲን ፕሬሸር ይብለው ንነብሶም ጉጅለ ምኒኑ ኢልናዮም ኢና ምኒን ዝቁልሕ ክብለኩም ዝኽእል ሰብ የለን ሎሚ ሓደክ ንንጌሩን ሓደክ ንረብሕውን ዝጓየሉ ዘሎ ግዜ ፍሉይ ቆላሕታ ሂቡ ክድንግፀሎም ዝኽእል እንተሎ ኢሎም እዮም ሓፍኮፍ ዝብሉ ዘሎ but I don't think that's it's going to work at this stage ብልፅግና ነብስኻ ካልእ ሽጣራኻ ጥራይና ድዩ ዘሎ ሰራዊቱን በሙሉ እንዲያስወጣ ማድረግ ነበረ በተለይ ሰሞኑን ህወሓት ኣብ ዘመነ ህወሓት ኣብ ዝተፈላለዩ ከባቢ መንግስቲ ኢትዮጵያ ክስዕሩ ዝኽእሉ ዓቕሚ የብሎምን ሓትብል ዘለካ ህወሓት ድማ ካብዚ ብዝተፈለየ ዝገልጽ ዘሎ
لعلوات زبهالو مراحتو بقولوا عنا وصو هلونانا عبد العلم مقابر بلصقنا يترغاغاز يمسبلو هلوناችን የሚረጋገጠው በብልጽግና መቃብር ላይ ነው ያሉ ነው። የተለያዩ ስብሰባዎችን እያደረገ ነው። ቲፒኤልኤፍ በትግራይ የተለያዩ ስብሰባዎችን ያደርጋል እያልከኝ ነው። ህወሓት ኣብ ዝተፈላለዩ ከባቢታት ኣኼባታት የካይደሎ ትብለና ኣለኻ እወ የካይደሎ ግን ኣብቶም ከም ትሪእዎም ዘለኹም እዚኣቶም እቲ ኣካይዳ ዘረባን ብክልቲኡ መንገዲ ክንሪኦ ኢና። እቲ ብወገን ትግራይ ዝወፅእ ዘሎ ሚድያ ብልፅግና ጥራይ ኣይኮነን ገጅፍ ናይ ወታደራዊ ፕሮፓጋንዳ ዝገብር ዘሎ ኣብዚ እዋን እዚ ካልኦት ሓይልታት እውን ብዓቕሞም ንኣብነት ናይ ትግራይ ሚድያ ዝገብሮ ዘሎ ኩነታት ክንሰምዕ እሞ እስካብ ናይ ኣምሓራ ቴሌቭዥን ጣብያ ኸይዱ ዝገበሮ ንድሕሪት ተመሊሱ ህዝቢ ትግራይን ህዝቢ ኣምሓራን ከጓንፁ ይኽእሉ እዮም ኢሉ ዝኣመነሎ ትርክቲ እናፈጠረ ፀኒሑ እዩ ኢሉ ቀፂሉ ድማ መወዳእቱ ንሱ ቃል መሕተት ዝሃበ ኣብ መዓልትታት ውሽጢ ኣብ ምዕራብ ትግራይ መጥቃዕቲ ፈፂሙ እዩ። ስለዚ ብናትካ ገምጋም ውፅኢቱ እንታይ ይመስል? ሓደ ኣብ መንጎ ኣምሓራን ትግራይን ክፈጥሮ ዝደሊ ዘሎ ገዚፍ ቁርሾ ብኸመይ ኢኻ ተረዲእኩሞ ዘለኹም ወይ ብኸመይ ገምጊምኩሞ? ካልኣይ እቲ ዞባዊ ኣሰላልፋ ንኢንተርናሽናል ኮሚኒቲ ንምፍላጥ ቀፂሉ እውን ሕዚ ሓልሓሊፎም ዝቐርቡ ፕሮፓጋንዳታት ኣለዉ በይኖም ኣይኮኑን ካልኦት ሓይልታት እውን ነይሮም እዮም ገለመለ ዝብል ማለት እዩ። እዚ እውን ኣሎ ካልኣይ ገፅ። ስለዚ ብናትኩም ገምጋም ውፅኢቱ እንታይ ይመስል? ካብቲ ንሱ ዘቐመጦ ናይ ኩናት ታሪክ ተም መሬት ሕዝብ ዝቐረበ እዋን እውን ዶክመንተሪ ንምስራሕ ፎቶታት ዝዳዕናገበሉ ዝተፈላለዩ ክስታይት ይገብረሉ እቶም ናቱ ደገፍቲ እዚኦም መተሓሒዝካ ቀፂሉ ክመፅእ ዝኽእል ናይ ውግእ ኣንፈት እንታይ ክኸውን ይኽእል? ቅጭት ነሽረሪና ቀፂሉ ክሃስስ ያው እንታይ ይደልየሎ ዝብል ነገር ኣብ ሽረሪና ተራእየሎ በቃ كتفريا قديمة بعلي غيره خذوا نقدر سيت تون بعلي سيت خذوا رئيسون زلوا تناريتيف بعلو بعلنا كله هاي تاعت بدي نعودو خوينات لعلنا التين تركوا يدلي زلوا تنايرا ناريتيف لعلنا ولا ناريتيف ما في 5 راح فرحونا بوليتيكا لعلنا مالتي لم سلقا وانا سورسي ناريتيف بس سيت تقولوا ناريتيف تمسويت يسب او لعلها قاصل زخل سلازي ናይ ተከዘ ናይ ዘብ እና RSF ሒዙ ዘብ ትኸሎ ሓደ እዚ ናይ TDF ዓቕሚ ድርጅ ዓቕሚ እዩ ሓያል እዩ ላበለ ባዕሉ ናይ ባዕሉ ሚድያታት ከይተረፈ ብዛዕባ ዓብዪ ሰብዓ መጀመርያ ትሪእዎ ዘለኹም ድማ ናይ ትግራይ ሰራዊት እዩ ናይ TDF ማለት እዩ። ኣሚን ኣብዪ ኣሕመድ ስክሩድ ቀሊል ዘይኮነ ኩነታት ኢና ንርኢ ዘለና። እዚ ናይ TDF ሰራዊት እዩ ነቲ ኩነታት ድልውነቱ እዩ ዘርኢ ዘሎ ወላቲ ብሃገራዊ ቴሌቭዥን በቲ ድምፂ ወያነ ዝገብርዎ ዘለዉ እንተሰሚዕካዮም እውን ኣብዪ ኣሕመድ ሓደ ብሩታል ኤነሚ ምዃኑ ንዓታቶም ኦልሬዲ ሬኮግናይዝ ስ ንፀላእቱ ክብሩ መንነቱን ብሄራዊ ህላውኡ ኣሕሊፉ ዘይህብ ፈፂሙ ናብ ዋጋዕ ዕዳጋ እውን ዘየቕርብ በዓል ፅኑዕ መትከል ህዝቢ እዩ። ኩሉ ነገር እውን ኣንዳዕዲዑ ይርዳእ ይእምት كل صدمات كل وقرات تفلون اسكان حزين سلام دوي لا إله مالك لكعلنا كله غير لا إله نعلمون صاوعتنا كل جزء سلف سيكون المجلس ناس حفاظ سيكون بالسفر عليه عالم تبدأنا صاوعت غير لا إله مالك جد سمعت على عيرة كلام نعلم مثلا حبرسة نصوعنا أفضل الناس من بريتوريا قدم جمهورنا بلنا نتأيقنا ግን ነታ ስምምዕ ፕሪቶሪያ ፈሪሳ ከይትበሃል ከም ዓርሲ ካብ መወዳእታ ሒዝና ይኹን ከይዲና ፅዕሩ ኣብ መወዳእታ ግን በብግዚኡ እናጠሓሰ መፅኡ ስርዓት ብልፅግና ወላ ነቲ ስምምዕ ፕሪቶሪያ ዝፈረመ ውድብ ሕወሓት እውን ኣይፈልጠካን ክሳዕ ምዋል በፂሑ እዚ ኩሉ እናሃለዎ ውንሱ ኢልና ንሕና ምእንቲ ሰላም ክንብል እናቐፀልና ኢና ከይዱ ኣብ መወዳእታት ግን ጭራሽ ሕወሓት ዘይቕበሉን ምንም ሓሳብ ዘይሃበሉን ባዕሉ ኣብ ትግራይ ፕሬዚዳንት ክሸይም ከም ድላዊ ክገብር ናብ ዝክእለሉ ደረጃ ተበፂሑ ማለት እዩ። ስለዚ ኩሉም ኣማራፂታትና ተዓፅዩ ስርዓት ብልፅግና ባዕሉ ፈሪስዎ ነቲ ስምምዕ ፕሪቶሪያ ስምምዕ ፕሪቶሪያ ከፈረሰ በዓል መንግስትና ይመለስ ናብ ንጉርና ንምፃእ ኢልና ማለት እዩ። ሕዚ ዘሎ ኩነታት ስምምዕ ፕሪቶሪያ ባዕሉ ስርዓት ብልፅግና ፈሪሱ መንግስትና ናብ ንጉር ቦትኡ ተመሊሱ በዘገባብ እዚ ንቐፃሊ ህልውና ህዝቢ ትግራይ ንክነረጋግፅ ናብ ሓድሽ ምዕራፍ ቃልሲ ዝኣተናሉ ኩነታት ዝኒሄ ማለት እዩ። ድሌት ብልፅግና ንህዝባ ኣጥፊኡን በቲኑን መሬታ እውን ከፋፊሉ ቁንፃር ዓቕሚ ዘይብላ ትግራይ ንምፍጣር እዩ። ስለ ዝኾነ ብዛዕባ መሰላ ኩለ መድያዊ ህላዋኣን መፃይኣን ዝእምት ዝትልም ስሩዕ ትርኑዕ መንግስቲ ክህልዋ ኣይደለም።
እንታይ ደኣ ንሱ ዝሓረዮ እዚኣትሪእዋ ዘለኹም ኣብ መንጎ ትግራይን ብልፅግናን ዘሎ ኩነታት ናበይ ክኸይድ ከም ዝኽእል ካብዚ ክትግምትዎ ዝጠፋኩም ኣይመስለኒ I think we don't want to say it ክንብሎ እንደልና ግን ከቢድ ኩናት ይመፅእ ከም ዘሎ ምግማቱ ኣይጠፋካን እዩ ለባማ ምተልዩ እዛ ዓይነት ዘረባ ነወዳድ ባንክ ትሪኦ ከለኻ ከቢድ ኩናት ክመፅእ ከም ዝኽእል ከቢድ እኳ እንተደይበልኮ ኩናት ክመፅእ እዩ ምክንያቱ ከቢድ ዝገብሮ ኩነታት እንድዩ እዚ ሕጂ ዘለዎ ብልፅግና ከቢድ ኩናት ከካይድ ይኽእል ድዮ ብፍላይ እቶም ኩሎም ሓይልታት ኣንጻሩ ዘለዉ ውህደት ተፈጢሮም ከቢድ ኩናት ክፈጥር ይኽእል ዶ ነው ከቢድ ኩናት ዝሓለፈ ኩናት ናይ ትግራይ ከቢድ ኩናት ክገብሮ ዝኻለ እንተሎ ብሙሎም ኣንጻር ሓደ ስለ ዝነበሩ እዮም ሕጂ ድማ ብሙሎም አንጻር ሓደ ስለዚ እቲ ኩናት ክኸብድ ተኮይኑ ንመን ክኸብድ ማለት እዩ ገምትዎ ኩናት ክኸብድ ተኮይኑ ሕጂ ናብ ብልጽግና ንብልጽግና ክኸብድ ዝኽእል ምክንያቱ ብዙሓት ሓይልታት ዝተዋሃሃደ ሓይሊ ልዕሊ ኩሉ ድማ ንጹር ዕላማ ዘለዎ ንጹር ዕላማ የብሉ he doesn't know why he's fighting for why ዝበሃል ምክንያቱ ስለምንታይ ይዋጋ ኣሎ ስለምንታይ እዚ ኩናት እዚ ይፍጠር ኣሎ ኣይፈልጥን እዩ ምክንያቱ ባዕሉ እንተደይፈጥሮ ፀገም ዘይመፅእ ነዋሓት ደምስሶ ዝበለካ ሓይሊ የለን ዝገደደካ ሓይሊ የለን ዝደፈአካ ሓይሊ የለን ህወሓት ከም ፓርቲ ክትቅበሎ ትኽእል ነርካ ንፋኖ ኣብ ጣውላ ክትዘራረበሉ ትኽእል ነርካ ጠሊምካዮ ብኩናት ክትገብረሉ ምክንያት ኣይነበረካ ንወላኸሙ ኩላቶም ቶም አንጻሩ ተንስዮም ዘለዉ ብልጽግና ከወግዶ ዝኽእል ዝነበረን ከኣልዮ ሙሉእ ተኽእሎ ዝነበሮን እዩ ምስ ኤርትራ ዘባእሳ ኣይነበረካ ምስ ኤርትራ ዘተፋና ኣይነበረካ ኤርትራ ግን ክንምንታይ ደፊርካ ኣለኻ ክንምንታይ ቀይሕ መስመር ሰጊርካ ኣለኻ ስለዚ እዚ ጉዳይ እዚ ንኣብይ ኣሕመድ I think the end is closer እቲ ወላ እኳ ኩናት ክካየድ ገለ ዝኽእል ተኾነ ኣብዚ እዋን እዚ ልክዕ ከምቲ ዝሓለፈ ምናልባት ቀሊል ኩናት ዝበሃል ወይ እውን ሕማቅ ኩናት ዝበሃል ስለዚ የለ ንኩሉ ነገር ከምቲ ኩነታቱ ምርዳእ የድሊ ግን እዚ ዘረባታት እዚ ኩሉ እንተሕሪ ሰሚዕካዮ ናብ ሓደ ነገር ይወስደካ ኩናት ትጋጥም ከም ዝኽእል እንተኮይኑ ድማ ርሑቕ ከም ዘየለ ምናልባት በዚያ ናይ ደብረፅዮን ጌርና ክንውዲ ኢና ልቢ ክንብል ንኽእል ልቢ ከይንብል ንኽእል ዓሚን ጀሚርን ኣብ ሓለዋ ኢና كونت من كساس بعضهم تحلوا علم عليه في تفصيل حري جميل تحل واقع صنعي ما جمرة عتق زي بلان بحرق درجة كاب سنة عتق زي اللون يزوح فرامير نايني إذا نتحلف عن ذي زرق الغرب للعامتس أو تحت درونا تو كيد نرى بوليتيكا ونتفضوها مالك هسمع تفتسم فرمتينا مش قول لك هتاون تقابلنا هنا قلنا ساون تفسم احنا سلمنتي ناخذنا مشرش فرمت تكون الناس لمنتي انت تفسم لنا بزيا مش قول لك هتاون بهزونا ندي ملس so دا ጉዳይ بكل መንገድ ሪና ያለና ካብዚያን ነው I don't think كينو تقصل كساعه ጉዳይ ማዓልታዊ መከታተል ዘልየዩ أملاخ يتحوسوا حماق نجار كنرن كنسمعنا عندنا this situation can get worse ناب بوليتيكاوي تياتر كنسجر نشتي مغنياتو تواسؤات ناي بوليتيكا دما زي تعدنا اللي زقات منا زلو let me show you أبز زبحل زلو تواسؤ مالتي انقسي أسركاتك حكا أيضا زلو بكاميرا راس شرقلو فكاميرا فيديو أبي أريكم باي ذا واي أنا فيديو هي أبي يركو سلسلة صورة خروج حجي مالتي من دايم هم أقوى تمشي بنفو أنا أبجي كم بعد مساحتكم بعز صنعكم زلهم زلهم طوّل أنت زلهم بشوف كده حالفوا كده حاسب كده حاسب يزلهم أكلم أنا يجري نايتهم من ساعات مسافة أنا عليه يقلدي إذا شافونا سمعنا بهون كندي على يقرأ تعطينا فالأول كتبورنا ده شعبي أتقبل هذا شعبي نيرتران تاتينا دي لزودي سمعكم ماريخو تقاقير إزنيدي ولا ياي سخاسي بزيك ألسي بزي تواصلون أي يوتيوب سي حقر oh my god anyway تتصبونا قرن تايو زي تقامدو ولا قلو دونا تبهالي نفسو حاد قر لبوم ما تعوتي قيرو موم زنبرو بجنزب نايتي
مسكين هزبي ورقن ጨርቅን ኮይኖም ዘሎ ፈርስት ክላስ ፍላይት ዝገብሩ ዝነበሩ ኣብ ሆቴላት ሪኦም ዘይፈልጡ እንጆይ ዝገብሩ ዝነበሩ the party is over ንገሊኦም ቲ ፓርቲ ተወዲዩ ንገሊኦም ግን ኣብ ብልጽግና ተቀይሩ ስለ ዘሎ እታ ሰዓታት ናይቲ ኮንሰርት ተናዊሕሎም ኣሎ ስለዚ ቶም ምስ ብልጽግና ማልዮም ቀይሮም ኣትዮም ዘለው እታ ኮንሰርት ናታቶም እታ ግብጃ ቀፂላ ኣላ ሰዓታት ተናዊሖምሎም ኣሎ ስለዚ ንዝተወሰነ ግዜ እንጆይ ክገብሩ እዮም ባገሮም ድማ ኣብታ ናይ ትራሽካን ናይ ጉሓፍ ባጎኒኦም ጥቕጥቕ ክብልዋ እዮም ምክንያቱ ዝኸድዎ ዘሎ መንገዲ ንድሕሪት ክብለሶ ዝኽእል ኣይኮነን ህዝቢ ኤርትራ ፈፂሙ ይቕረ ክብለሉ ዘይክእል ኣካይዳ እዮም ዝኸዱ ዘሎ ኣብ ከስማዓኩም ይፀኒሐ ናይ ብልጽግና ካድረታት ናይ ብልጽግና መራሕቲ ዕላምኦምን ድሌቶምን ኣዝዩ ንጹር ነግ ፈረግ ዘየብል ክሊር ዝኾነ ዲማንድ ሰብ ዝገብሩሉ ዘለው ምዚ ዝቆማጣ ሰብ ሆነውን ቀይ ባህር መልሶ ለመጠየቅ የኢትዮጵያ ነች ያልነው አሰብ የኢትዮጵያ ስለሆነች ነው። አሰብ ናትና ስለዝኾነት ቀይ ባህር ናትና ዝነበረ ንዑን መምላስ ንዝብሉ ዘለው ትሕቶ ጽቡቕ ሕቶ እዩ ጋህታ እዚኣቶም ከምዚ ጌርካ ኣብ ከለኻ ኣብቲ ናይ ጉሓፍ ናይ ታሪክ ናይ ጉሓፍ ሻንኬሎ ምድር ባይ ጥራዩ መባሓደ ኣብታ ቦቶም ጥቕጥቕ ኣቢልካዮም መክራጅ ጥራይ ዘድልየካ ሶ ናብቲ ጉዳይ ናይ ዓድና ንሽተይ ስግር ክነብል ካብ ኤርትራ ዝመፅእ ዘሎ ቪድዮታት ሓንቲ ክልተ ከርየኩም እየ ሓንቲ let's see this is from RTV ዘኒት ሃብታብ ካብ ወላዲያ ሃብታብ ተወልደ መድህንን ካብ ወላዲታ ኣርያም ዮሃንስን ካብ ሓሙሽተ ውልዳት ዘለዋ ግዜ ኮቪድ ጀሚሩ እንግሊሽ ይዛረብ ነይረ ግን ኣይገስ ቋንቋ ምኽኣል ጥራይ ኣይኮነን ካልቸር እውን ምርጃዕ ኣለካ ከምቲ ናትና ባህሊ ይኸኣየብሎም ኣይገስ ከምዚ ሰላም ምብህሃል ክትሓልፍ ከለካ ሰላም ትበሃሃሎ ካብ ከባቢ ካብ ስቴት ንስቴት ይፈላለዩ ግን ኣብቲ ዝነበርኩ ከባቢ ከምኡ ይነበረን ኩሉ ወላቲ እንግሊሽ ከምዚ ዝበልኳት ቋንቋ እናተረዳእካ ከሎ ጆክ ዝገብሮ ንኣብነት ሜቢ ኣይርዳእካ ንኾን ብትሕቲኡ ካልእ ትርጉም ኣለዎ ስኻ ዘይትፈልጦ በዚ ከምዚ ነገራት ቁርብ ከምዚ ካልቸር ሾክ ኣጋጢሙኒ ምስ ተሰብሲ ኣብዚ ብጣዕሚ ሕውስቲ ዝነበርኩ ኣብኡ ምስ ከድኩ ቁርብ ሪዘርቭድ ኮይነ ከምዚ ንሕወሲ ቅልጥፍ ኢለ ኣይኮንኩም ግዜ ይወስድ የስተውዕል ተሓርቀሲ ኢለ ሜቢ እንታይ ሽም ይገብር ከምዚ ዝበልኩ ኮቪድ ግዜ ከዓ ስለ ዝነበረ ብጀካ እቲ ባህሊ ናይቲ ሃገር ብልዕሊኡ ከዓ እቲ እንታይ ሽሙ ከዓ ነይሩ ኣብ ገዛኻ ምዕፃውካ ነይሩ ትምህርቲ ኦንላይን የተማሂረ ሰው ኮምፕሊት ሾክ ኣብዚ ዘሎ ቤተሰበይ ብዙሕ ናፊቐ እቲ መጀመርያ ከምኡ ይመስል ነይሩ ኤኒዌይስ ትፈልጥዋ ስኒት ኣብታብያ ካብ ኤርትራ ዝተገበረ ናይ ኤርቲቪ ኣለትኩም ከይትኩም ስምዕዋ ፅቡቕ መቕለልቲ ኤርትራዊት ናይ ብሓቂ ማለት ናይ ኤርትራ ምውካል ኩሉ ሰብ እንዲክውክል ዝኽእል ግን ትኽክል ነቲ ባህልን ክብርታትን ናይቲ ሃገር ነቲ ቋንቋ ናይቲ ሃገር እውን ዝመልኽ ሰብ ክኸውን ከሎ ድማ ድርብ ሓጎስ ይኾነካ ድርብ እዚኣሲ ትኽክል ነቲ ሚስ ወርልድ እንድያ ክትሳተፍ ንኤርትራ ብትኽክል ሬፕሬዘንት ክትገብራ ትኽእል እያ ኣነ ብቐረባ ይፈልጣን እየ ግን ካብ ዘረባኣን ካብ ኣካይዳኣን ክንሪኣ ከለና ትኽክል ንኤርትራውነት ከተንፀባርቕ ትኽእል ኮይና ትስምዓኒ but I'm going to show you today one very smart lady እዚያስ ከስምዑ ለይ ማይ ጣዕም ስምዑ እሞ For the first time in 1869, the land was not called that. It was Midri Bahri, the land of the sea. So this guy, Ferdinando Martini, the governor of the land from 1897 up to 1907, who in 1890 decided to disregard the existing name, Midri Bahri, and went back all the way to the Greek times when the Red Sea was called Eritrea Thalassa, then translated into Latin by Romans into Mare Eritreum, which has inspired the new name Eritrea. This name, Eritrea, has been adopted ever since, and is pronounced in different ways by local as Eritrea or Eritrea because the word is not in an indigenous language. Its pronunciation is not clearly defined, and it can sound different based on the language spoken by the native speaker. And now let's look at all the names Eritrea had before this dude arrived. መቸም እዛ ሓፍትና ሓንቲ ካብቶም ናይ ብሓቂ ኢምፕረስ ትገብረኒ ንፍዕቲ ዜጋ እንድያ ነዚ ታሪክ ናይ ኤርትራ ስፒዝ ጌራ ብሓፃር ቪድዮ ናይ ብሓቂ መፅሓፍ ምልእቲ እያ ትነግረካ እንድሕር ረኺብኩማ ፈለው ግበርዋ ብፍላይ ደቅኹም እንግሊሽ ትሰምዑ እንተኮይኖም ፕሊዝ ናታ ቪድዮ ወሲድኩም ናብ ደቅኹም ተሰደድኩሞ ዓብይ ስራሕ ትሰርሑ ኣለኹም ታሪክ ናይ ኣቦታቶም ታሪክ ናይ ዓዶም ክፈልጡ እንተደሊኹሞም she is the right person ስለዚ ብዛዕባ ባህሊ ኢንፋክት ኮርሳት ኣለዉ ኣብቲ ሰማይ ኬድስ ዲ ወላ I don't know ደቂቃ ትረአየኒ ኣለናይ
ስክሪን ንሽተይ ስለ ዘላ ንሰርሓል ዘሎ ኮርስ ኒ ቋንቋ ናይ ካልቸር ትምህርቲ ትህብያ I highly recommend ኣይበልኩን ሰማይ ኬድኩም ናታ ኮርስ ውሰዱ ንደቅና ብፍላይ I'm going to do that too I don't know when ንባዕለይ እናተዛረብኩ ከይደ ሓስብ ዘለኹ ጅምበር ሓሲበ መፅየ ዝገብሮ ዘሎ ወይ ብጃኻ ተወከሰለይ ንገረኒ ስለ ዝበለትኒ ኮንኩ I love her work ሓደ ግዜ ምሻ ኣለኩም ከምዚ ነዛ ቪድዮ ባሸር ግበረለይ ቻነለይ ባሸር ግበሩለይ ከምዚ ትብሉኒ እንታይ እየ ዝብለኩም ኣነ መባል የድልየንን እዩ ፅቡቅ ስራሕቲ ኮይኑ ይግድደኒ ክብል ዝግድደኒ ስራሕ ኣሎ ክገድፈስ ናይዛ ጓልዚያ ረኺበየ ከለኹ ነዛ ቪድዮ እዚያሲ ሰጊረያ ክኸይድ ኣይክእልኒ እየ ምክንያቱ ንህዝቢ ኤርትራ ዘድሊ ስለ ዝኾነ ዘድሊ ዲያ ኣነ ካ ዘድሊ እየ ዘምፅእ ሳክት ነገር ከምፅ ኣይደልን እየ ዝድሊ ገለ መልእኽቲ ዘለዎ ካብ ሕማቕ ትመሃር ካብ ፅቡቅ ትመሃር ንመለስ ኣብቲ ታሪክ ኤርትራ ዝብል ካበይ ከም ዝመፅእ እያ ትነግር ስለዚ እቲ ጣልያናዊ ኣመሓዳሪ ዝነበረ ሽዑ ነቲ ኤርትራ ዝብል ካብቲ ቋንቋ ግሪክ ወሲዱ ምስ ቀይ ባሕሪ ዝተሓሓዝ ሽም ወሲዱ እዩ ናብ ኤርትራ ምፅይዎ ሕጂ ክንፅዋዓ ከለና እቲ ኤርትራ ትብል ሃገር ብካልእ ድማ ኤርትሪያ ዝብልዋ ክልቲኡ ክትጥቀም ትኽእል ኢኻ ስለምንታይ ኣይናይቱ ትኽክል ተልካ ካብቲ ባህሊ ናይትን ቋንቋ ናይቲ ሃገርን ስለዘይመፀት ሽም ዝመሰለካ ክትብል ትኽእል ኢኻ ትግርኛ ተዛራቢ ወይ ገለ ክፋል ሕብረተሰብ ኤርትራ ክብል ከሎ ኤርትሪያ ዝብልካ ወላ ትግራይ ኤርትሪያ እዮም ዝብሉ ወይ ካልእ እውን ዓረብን ኤርትሪያ ክትብል ትኽእል ኢኻ ክልቲኡ ግን ዝኸውን እዩ ምክንያቱ ካብቲ መበቆላዊ ቋንቋ ዝመፀ ሽም ስለ ዘይኮነ እናበለት እያ ትገልፅ ስለዚ ሽዝ ናይ ብሓቂ ንፍዕቲ ኤርትራዊት እያ በዚያ ጥራይ ናብ ገለ ካብቶም ናብ ኤርትራ በፂሖም ዘለዉ ለንቅነ ዝበልዎ እስኪ ቁርብትለይ ከርየኩም ሓንቲ ሌተስት ቪድዮ ናይ ቀደም ድያ ናይ ሕጂ ግን ለንቅነ ዝረኣኹ ኣነ ናይ ኤርትራ ዝገሸ ቱሪስት ዝገብራ ዝብሎ እስከ ንዛረብ ኣብዚ ንስማዕ Beautiful cities in Africa that is super clean, like Kigali, parts of Addis Ababa is like super clean. But here, I'm actually super impressed. I think I didn't have any expectation. That's why I'm super impressed. Like the streets are super, super clean. Like you know that someone is taking care of it all day long. Like look, you cannot find any trash. I mean, there are little trashes on the ground, but that's normal. But in general, like big trash, you don't see anywhere. That's really amazing to see. Again, this is one of the main. ሕጂ ክልቲአን ከተሓዘልኩም እንዲ እንታይ ዝብል ዘሎ ብዛዕባ ኤርትራ ክዛረብ ከሎሲ ኣብቲ ሃገር ሲ ብዛዕባ ኤርትራ ብዙሕ ኢንተርኔት የብላን ገለ እናበለ እንዲ ዝጅምር ግን እቲ ጎደናታት ናትና ኣዝዩ ፅሩይ ምዃኑ ይዛረብ ፅሩይ ዝኾነ ጎደናታት ከም ዘለዋ ትፅሬት ድማ ስኢልካ ካብ ጥንቃቐ ጥራይ ዘይኮነስ ከም ዘፅርይዎን ክንክን ከም ዝገብርዎን ኣብ ብዙሓት ከተማታት እየ ዝዘውር ኣብ ዓለም ማለት እዩ ኣፍሪካ ድማ ከም በዓል ኪጋልን ካልእን ርየ ነይረ ናይ ሩዋንዳ ማለት እዩ ኣስመራ ኣዝያ ፅሪት ምዃና እዩ ዝዛረብ ብሓፈሻ ዝፈትዎ ሰብ ኣይኮነን ኣነ ግን ማይ ፈታዊ የንፀላእን ዝብሎ ሰብ ኣይኮነን ብዙሕ ፅቡቅ ይዛረብ እዩ ግን ብዛዕባ ኤርትራ ድማ ትክክለኛ ስእሊ ይህብ እዩ ዝብሎ ሰብ ኣይኮነን ኣይነው እዞም ሰባት እዚኦም ከምዚኦም ኢሎም ዝመፁ ዘለዉ ሲ ይጠቕሙና ድዮም ይጎድኡና ሪሊ ዶንት ኖው ማለት እቲ ዝዛረብዎ ብዙሕ ግዜ ክሪኦ ከለኹ ንኢንፍሉወንሰር ሰሓቢት ኣርስቲ ንካልእ ሰብ ግን ዝስሕብ ኣይመስለንን ክጅምር ከሎ ኣብቲ ቪድዮ እንተሪኢኹሞ ኣብ ስዑድያ ኮይኑ ወይ ኣብ ጅዳ ኣብቲ ኤርፖርት ኣብ ሪያድ ኣብ ጅዳ ኮይኑ እንዲ ዝገብር እንደይሱ ኩላቶም ሓደ ዓይነት እዩ እቲ ኮንሰፕት ናቶም ኤርትራ ምዕባለ ዘይብላ ገይሮም እዮም and because this country is one of the most secretive countries in the world, but especially in Africa, and there are interesting facts about the country. One is that there's almost non-existent internet in the country, which means while I will be in the country in the next few days, I will have almost zero internet connection. I might be able to send a WhatsApp message here and there, possibly from the internet cafes, maybe from the hotel, but I will not be able to have a video call, voice call. I will not be. ሕጂ ኩሉ ግዜ ኣምታ ዝጥቀሙላ ኩላቶም ምክንያቱ ሪሰርች ገይሮም ስለ ዝኸዱ ናብ ኤርትራ ክኸዱ ከለዉ ስለምንታይ ይኸዱ እንድሕር ኢልኩም ኤርትራ ከይግዶም ዝገብርዎ ቪድዮ ኖርስ ኮርያ እፅውቲ ሃገር ተራያ ዘይትፍለጥ ገለገሊኦም ድማ ድሕርቲ ሃገር ወላ ሓንቲ ካብ ዓለም ዝተገለለት ሃገር ዝብል ቃል ብምጥቃም ክሪዮዚቲ ናይ ካልኦት ሰሚዖሞ ዘይፈልጡ ነገር ገይሮም ከም ኣረስቱ ገይሮም የምፅዎ ማለት እዩ ሽዑ ይረአ እቲ ቪድዮ ኤርትራውያን እውን ንርኢና እንታይ ኢሉ ኸውን ኢልና ንርኢና ስጂ ስለ ዝረኣየሎም ናብ ኤርትራ ይኸዱ እዩ እዚኣቶም ብዝበልዎ ሰብ ኖርማሊ ኢንፍሉዌንሰርስ ዓብ ሓይሊ እዩ ዘለዎ ቱሪስትስ ከምፅኡልካ ክእሉ ቱሪስትስ ከጥፍኡልካ ክእሉ እዮም
እሳቶም ዝብልዎሲ ንኻልእ ሰብ ከም ቱሪዝም ናብ ኤርትራ ክኸይድ ይጸሉ ኾኑ ደልኩም ትግምቱ እስከናትኩም ሪኢቶ ክሰምዕ ደልየ ካብዚ ዝብልዎ ብዛዕባ ኤርትራ ዝዛረብዎ መስኪን ህዝቢ እዩ ጥዑይ ግን ኢንተርኔት የብሉን ቴክኖሎጂ የብሉን ገለ እናበሉ ዝብልዎ ሰባት ይስዕበልና ዝኸውን ትብሉ ወይ ሰባት ይህድማልና ኣሎ ትብሉ እንታይ ይኹን ግምትኩም ኣነሲ ኣብቲ መጀመርያ ገለገሊኦም ኣለዉ ፍሕሽው ኢሎም ነቲ ህዝቢ ተቐቢሎም ዝገብሩ ጽቡቕ ይከሙ ግን ንኩሎም ከዓ ክትፈልጦም ኣይትኽእልን ኢኻ ሕጂ እንታይ እዩ እንታይ ማለት ዝፈትውናን ዝንእዱናን ጥራይ ተዓድኸና ምጻደና ማለት ኣይኮንኩን ኣነ ዝብለኩም ዘለዎ ግን እዞም ሰባት እዚኣቶም ጥቕሚ ነቲ ሃገር ይጠቕምዋ ድህሉ ወይስ ይጎድዋ ይህሉ ምክንያቱ ናቶም ምምፃን ዘይምምፃን ዘይኮነ ዘገድስ እቲ ንሶም ዝገብርዎ ዘሎ ንሶም እንጌሮም ይገብሩ ኣለዉ እዮም ብርግጥ ንኤርትራ ግን ይጠቕማ ድህሉ ይጎድኣ እንታይ ትብሉ ናትኩም ርኢቶ ክሰምዕ ደልየ ኣብ ካልእ ኣብ ትቕፅል ቪድዮ ድማ ካብቲ ርኢቶታትኩም ተመርኪሰ ዝኾነ ግብረ መልሲ ክህብ ይኽእል ኣብ ዝኾነ ናይ ሎሚ ኣርስቲ ኣብዚ ኩዲ ክፍትነ እቲ ኣርስቲ ቁርብትለይ ክብድ ዝበለ እዩ ምክንያቱ ንሃገርካ ምስ ካልእ ዓለም ዘላልየልካ ጽቡቕ እዩ ኢኻ ኢልካ ክትዛረበሉ ትኽእል ግን ኣት ኤንድ ኦፍ ዘ ዴይ እዞም ሰባት እዚኣቶም ማለት ብዙሕ ነገር እዮም ዝዕዘቡ ገረገሊኦም ሓቢኦም ዘውፅዎ ስእልታት ኣለዎም ንመጀመርያ እቲ ጽቡቕ ናይቲ ሃገር ዘርኢ ቪድዮታት ሪሊዝ ዝገብሩ ሽዑ ድማ ገለ ነገራት ኣለዎም ድማ ንበይኑ ገይሮም ካብ ብፀርፊ የብልዎ ክምለሱ ዘይደልዩ ተኮይኖም ብፍላይ ማለት ኤኒዌይ whatever it is ተሸፊና ተሓቢና ካብ ዓለም ተገሊልና ንነብረሉ የለን ኢንተርኔት የብልና እንተኮይኑ ኢትስ ኦኬ የብልና ማለት እዩ it's not nothing to hide or nothing ክንቁዝመሉ ንኽእል ጉዳይ ኣይኮነን ዘየለ የለን ማለት እዩ ንዘሎ እንተለካ ለካ እንተደይብልካ ድማ የብልካ ናብትን ተኣትወሉ ነገር የለን ብሓፈሻ ግን they always make these things and ናትኩም ርኢቶ ክሰምዕ ደልየ ካብ ኣዘርቤጃን ምዃኑ ድማ ኣዘርቤጃን ምስ ትብልፅግና ቅርበት ዘለዎ ሃገር እያ ምሳና ድማ I don't think so ምስ ናይ መራኸብቲ ብትሓዞም ገለ ምንታይ ብፖለቲካ ይፅለሱ ኣይፈልጥን ኣነ ግን ኣብ ኢትዮጵያ ብጣዕሚ ፅቡቕ ቪድዮታት ክገብረሎም ቀድሚ ይርየ ነይረ እዚ ሰብዚ ኤርትራ ጥራይ ከእትውዎ ሕጂ ምክንያቱ ኣብ ኢትዮጵያ ይጀናጅንዎ ስለ ዘለው he's gonna take the opposite side ንኢትዮጵያውያን ክሕጉስ ኢሉ ንኤርትራ ዝሓሲ ወይ እውን ዝፀርፍ ገለ ነገር ክገብር ይኽእል ኸውን ኢላ ዝገሚተ ነይረ ሕጂ ዝወሰዳ ዲያታ ቪድዮ ናይ ቀደም ኣይፈለጥኩን ግን it is done ናይ ሎማ ርእሲ ኣብ ዝኹዲ ክፍትነ ፕሊዝ ላይክ ምግባር ሰፖርት ምግባር ከም ወትሩ ናባኹም ንሓትት ማለት እዩ ሰላም ላይክ ምግባር ኣይትረስዑ እናበልኩ ክሰናበተኩም እየ ታንኪ ተባራበር ዓደ ኣሕበሎ ለምለም ዓደይ ዘይረኣየተሎ ሸናቕያ ሃፍራ ብትፈቱ ተሰዊዖም ንሓንቲ ኤሪትራ